እታ ዝጎደለት መሰንገለይ። ኣብ ርሱን ፍቕሪ ዝነበረት ጎርዞ ንዓርካ፣ "ፍቕረይ ናተይ፣ ህያብ በይነይ፣ ንገረኒ እስከ፣ ኣብ ዓለም ኣዚኻ እተፍቅሮ ሰብ መን እዩ?" ብምባል ሓተተቶ። "ንስኺ ብርግጽ ከመይ ደኣ ፍትውተይ?" ክብል መለሰላ። "ብልቢ ኣነ ኸመይ እየ ንዓኻ?" እቲ ወዲ ንቑሩብ ግዘ ብምሕሳብ የዒንታ ኣትኲሩ እንዳጠመተ፣ "ንስኺ ፍንጫሕ መሰንገለይ ኢኺ። ኣብ መጽሓፍ ቅዱስ ከም ዝተባህለ ኣምላክ ኣዳም በይኑ ኮይኑ ምስ ረኣየ፣ ኣብ ግዘ ድቃሱ ሓንቲ ካብ መሰንገለ ኣዳም ብምውሳድ ሄዋን ፈጠረ። ነፍሲ ወከፍ ሰብኣይ ከኣ ነታ ዝጎደለት መሰንገሊኡ ኣብ ምድላይ ይርከብ። እታ ናይ ህይወትካ ሰበይቲ ምስ እትረክብ ጥራሕ ኢኻ ድማ ደጊም እቲ ዘሳቐየካ ናፍቆት ኣብ ልብኻ ኣይስምዐካን" በላ። ድሕሪ መርዕኦም እቶም መጻምርቲ ንዝተወሰነ ግዘ ኣዝዮም ምቁርን ሓጎስን ዝመልኦ ህይወት ኣሕለፉ። እንተኾነ ግን እዞም መንእሰያት መጻምርቲ ብሰንኪ እቲ ብዋንነት ዝተጸመደ ሸበድበድ ዝበዝሖ መደብ ህይወቶምን መወዳእታ ዘይብሎም ኣጨነቕቲ መዓልታዊ መስገደላትን ናብ ካሊእ ክዝንብል ጀመረ። ህይወቶም ከኣ ተራን ዘይመሳጥን መለሳ ኣልቦን ኮነ። ኩሉ እቲ ብኹርኳሕ ዝመልአ ክውንነት ህይወት ዘስዓበሎም ብድሆ ኣብቲ ህልሞምን ፍቕሮምን ነንሕድሕዶም እናጸልእዎ ኸዱ። ስለ ዝኾነ ኸኣ ኣብዞም መጻምርቲ ባእስን ጎይቅን ሰዓበ። ኣመና ክበኣሱ ክጨኻጨኹ ጀመሩ። ምንዕዓቕ እውን ናብ ገዝኦም ኣተወ። ካብ ግዘ ናብ ግዘ እውን ነፍሲ ወከፍ ባእሲ ዕግርግር እንዳበኣሰ መጸ። ሓደ መዓልቲ ድሕሪ ምግርጫዎም እታ ጓል ካብቲ ገዛ ጎያ ብምውጻእ ኣብቲ መነጸር ናይቲ ጽርግያ ብምዃን "ንስኻ ኣይተፍቅረንን ኢኻ" ብምባል ጨደረት። እቲ ወዲ ንዕሸላዊ ተግባራ ጸልኦ እሞ ቅጽበታዊ ብድርቅና "ምናልባት ብሓደ ክንኸውን ንዓና ጌጋ እዩ ዝነብር። ንስኺ ፈጺምኪ እታ ዝጎደለት መሰንገለይ ኣይነበርክን" ክብል መለሰላ። ብሃንደበት ህድእ ኢላ ብምጥዋይ ንንውሕ ዝበለ ሕሞት ጠጠው ኢላ ደው ኢላ ተረፈት። ንሱ በቲ ዝተዛረቦ ተጠዓሰ። ኮይኑ ግን ከምቲ ዝፈሰሰ ማይ ዘይሕፈስ ካብ ኣፍ ሓንሳብ ዝወፀ ቃላት እውን ኣይምለሱን። ምስ ንብዓታ ክዳውንታን ንብረታን ንምጥርናፍ ናብ ውሽጢ ቤት ኣተወት። ንምፍልላይ እውን ቆሪፃ ኣንቀደት። ቅድሚ ነቲ ገዛ ገዲፋቶ ምውፃኣ ግን "እንተ ደኣ ኣነ እታ ናይ ብሓቂ ዝጎደለት መሰንገልካ እንተዘይኮይነ በጃኻ ኢለካ ሕጂ ግደፈኒ" ብምባል ቀጺላ እውን "እዚ ብዙሕ ዘሸግርን ዘቕንዙን ኣይኮነን። በቃ ከከም ዝመሰለና መንገዲ ንጓዓዝ፣ ንዓና ዝመስል መጻምድቲ ኸኣ ንድለ" ብምባል ሓዲጋቶ ተዓዘረት። ግዘ እንታይ ኣለዎ? ድሮ እኳ 5 ዓመት ሓለፈ። ንሱ ከም እንደገና ፈጺሙ ኣይተመርዓወን። ኮይኑ ግን ብተዘዋዋሪ መንገዲ ብዛዕባ ህይወታ ካብ ምሕታት ኣደ ይወዓለን። ድሕሪ ምፍልላዮም ነታ ሃገር ከም ዝሓደገታ ዳግማይ እውን ከም ዝተመለሰት ምስ ሓደ ወጻእተኛ ተመርዕያ ከም ዝተፋትሐት ፈለጠ። ፈጺማ ክትጽበዮ ዘይምኽኣላ እውን ጭንቀትን ጓሂን ተሰምዖ። ሓንቲ ጸላም ጽምዋ ለይቲ ሽጋራ ወሊዑ እቲ ዘሳቀየ ናፍቆት እውን ኣብ ልቡ ተሰሚዕዎ። ሽጋሪኡ እንዳትከኸ ስለ ንሳ ምሕሳቡ ቀጸለ። ንሳ ከም ዝጎደለቶ ንኽናሳሕን ክቕበሎን ንገዛእ ርእሱ ከእምን ኣይከኣለን። በዚ ምኽንያት እውን ኣመና ይሳቐ። ድሃያ እውን ኩሉ ሻብ ይገብር። ሓደ መዓልቲ ናብ ሃገራ ትምለሰሉ እያ ኣብ ዝተባሃለቶ መዓልቲ ኣብ መዕረፊ ነፋሪት ኣቦታቲ ብዙሓት ዳግማይ ዝራኸብሉ ዝፋነውሉን ተራኸቡ። ንሱ ንቢዝነስ መገሻ እዩ ዝኸይድ ዝነበረ። ንሳ ንበይና ደው ኢላ፣ እቲ ናይ ሓለዋ ኣፍ ደገ ጥራሕ ፈላልይዎም ነበረ። ብህድኣትን ህያውነትን እውን ፍሽኽ በለቶ። ቅርብ ኢላ እውን ሰላምታ ኣቕረበትሉ። "ከመይ ኣለኺ?" ሓተተ። "ጽቡቕ፣ ኣምላኽ ይመስገን። ከመይ ኣለኻ ንስኻኸ? እታ ዝጎደለት መሰንገልካ ረኺብካያ ዶ?" ክትብል ሓተተቶ። "ኖ፣ ኖ፣ ኣነ ኣይረኸብክዋን። ንስኺ ግን ከም ዝረኸብኪ ሰሚዐ" ክብል መለሰላ። "ኣብታ ትስዕብ በረራ ንኒውዮርክ ክብገስ እየ። ኣነ ኸኣ ኣብ ውሽጢ እዚ ክልተ ሰሙን ክምለስ እየ። ምስ ተመለስካ በል ደውለለይ ኢኻ። ቁጽሪ ቴሌፎነይ ትፈልጦ ኢኻ። ዝተለወጠ ነገር የለን፣ ሓሶት እዩ ኩሉ" ብምባል ምስ ፍሽኽታኣ ገጻ ብምጥዋይ ኢዳ እንዳውለብለበት ቻው ኢላቶ ተፋነወቶ። ድሕሪ ሓደ ሰሙን ንሱ ሞታ ሰምዐ። ኣብታ ዓለምና ዘናወጸ ፍጻመ ኒውዮርክ ንዘለኣለም ጠፍአት። ኣብ ፍርቂ ለይቲ ነዚ ዜና ምስ ሰምዐ ዳግማይ ሽጋርኡ ወሊዑ ከምቲ ናይ ቅድሚ ሕጂ ዘሳቒ ናፍቆትን ሃረርታን ኣብ ልቡ ተሰምዖን። ኣብ መወዳእታ ንሳ እታ ዝጎደለት መሰንገሊኡ ከም ዝነበረት ፈለጠ። እወ፣ እታ ብሰንኪ ሸለልትነቱ ዝሰበራ መሰንገሊኡ ንሳ እያ ነይራ። ነገራት ነፍሲ ወከፍ መዓልቲ እዮም ዘጋጥሙ። መብዛሕትኦም ከኣ ካብቲ ክንቆጻጸሮ ንኽእል ወጻኢ እዮም። ንኹሉ ሃዋህውን ንኹሉ ሰብን ኣብ ህይወትና ኣኽቢርና ንዓቅቦ። ጽባሕ ፈጺማ ዘይክትመጽእ ትኽእል እያ። ሎሚ ዘለካ ዘበለ ሃብን ተቐበልን። ሰላም ሰላም ናይ ማኪ ሚድያ ተኸታተልቲ፣ ንሎሚ ሒዘልኩም ቀሪበ ዝነበርኩ ነዚ ይመስል ነይሩ። ካብዚ ዛንታ ተማሂርኩምሉን ኣመና ተመሲጥኩምሉን ከም ዝነበርኩም ትምኒተይን ተስፋይን እዩ። እሞ ናይ ማኪ ሚድያ ተኸታተልቲ፣ ነዚ ቻናል ሓደሽቲ ንዝኾንኩም ሳብስክራይብ ብምግባር ነታ ናይ ደወል ምልክት ብምንካእ ናይ ቻናልና ተኸታተልቲ ክትኾኑ ንላቦ። ነዚ ቻናል ነባራት ንዝነበርኩም ድማ ክሳብ ሕዚ ናተይ ተኸታተልቲ ብምዃንኩም መደበይ ስለ እትፈትውዎ ካብ ልቢ እንዳመስገንኩ፣ ሕዚ እውን ምትብባዕኩም ኣይፈለየኒ ክብለኩም ይፈቱ። እሞ ናይ ማኪ ሚድያ ተኸታተልቲ፣ ኣብዚ ቻናል ሓሳብ ርእይቶ እንተ ደኣ ሃልይኩም ኣብ ናይ ኮመንት መጽሓፍ ቦታ ሓሳብ ርእይቶኹም ክትገድፉልና ትኽእሉ ኢኹም። ላይክ፣ ሳብስክራይብ፣ ሼር ከይትርስዕዎ። ብቐጻሊ ብኻሊእ ዛንታ ክሳብ ንራኸብ ሰሰናዩ ንኹላትና።